Ladies and gents, ሰላም ጣና ብለይ ከቤትሆን ካብ ቶቶ ትሬድ ብዛዕባ ኣለዎ ማለት እዩ። ሶ መጀመርያ ሎሚ ዓርቢ እዩ። ኣብ ዝሓለፈ ሰሙን ካብ ሶኒ ክሳብ ዓርቢ ዝወሰድኩም ትሬድ ብሓደ ኮይና ሪቪው ክንገብሮም ኢና፣ ሪቫይዝ ክንገብሮም ኢና። ሶ ቅድሚ ግን ብዙሕ ግዜ ትሰምዑ ንጠቐምኩም እንታይ ይብለኩም እያ እዚ ቻነል ናትና እዚ ቪድዮ ትሪሉ ዘለኹ ማለት እዩ ብሓፈሻ ኣብ ሶሻል ሜድያ ንሰርሖ ብምሉእ ናትና ስራሓት ናን ፕሮፊት ምንቅስቃስ እዩ ማለት እዩ which is ንጊቭ ኣዌይ and for marketing ተዘይኮይኑ ዝኾነ ኣታዊ ናትና ወይ ኣታዊ ስለ ንደሊ ይኮና ኣብ ሶሻል ሜድያ ቪድዮ ንሰርሕ ገለ ሓደ ኣብነት እንድሕር ተሪና እዚ ናይ ቶቶ ትሬድስ ብዛዕባ ትሬዲንግ ትመሃርሉ ቻነል ናትና ኣብ ዝሓለፈ ወርሒ ከም ትሪእዎ ዘለኹም ናብ ከባቢ 2.7 ሰዓታት ሰባት ተኸታቲሎሞ እዞም ሰባት እዚኣቶም ከዓ ናብ ከባቢ 29,000 ዝኾኑ ሰባት ተኸታቲሎሞ ማለት እዩ እን ክንደይ ገንዘብ ሰሪሕና ኣብዚ ከም ትሪእዎ ዘለኹም ያ አልሞስት ናብ ከባቢ 250 ዩሮ ሰራሕ ኢልና ስለዚ ብጊቭ ኣዌይ መልክዕ 250 ዩሮ ፕሮግራም ክንገብር ኢና ጊቭ ኣዌይ ክንዳሉ ኢና እንያ ከም ሓሳብ ኣብ ላይፍ ክንገብሮ ክንፍትን ኢና ሶ እንታይ ኢኹም ክትገብሩ ዘለኩም ኩሉ ግዜ ኣብዚ ናትና ናይ ጊቭ ኣዌይ ክትሳተፉ ትኾንኩም ማለት እዩ ሶ ጋይስ ማለት እዩ ኣብ ስክሪን ኣብዚ ከም ትሪእዎ ዘለኹም እቲ ዘሎ እንታይ እዩ ናይ ቶቶ ትሬድስ ኦፊሻል ቴሌግራም ቻነል ኣለና ሶ ቅድሚ ሕጂ ናብ ከባቢ አልሞስት 2,000 ሜምበርስ ወይ ከዓ ኣባላት ዝነበርዋ ናይ ቴሌግራም ቻነል ናትና ተዓፅያላ ማለት እዩ ሶ ድሕር ዳ ኣብዚኣ ጆይን ተዘይገርኩም ብዙሕ ኢንፎርሜሽን ይሓልፈኩም ኣሎ ማለት እዩ ኣዝ ትሬደርስ ሰብስክራይበር ኣብዚ ናትና ቻነል ዘለኹም ማለት እዩ ኣብዚ ቴሌግራም ቻነል ጆይን ክትገብሩ ኣለኩም እዚ ኣብ ናይ ቴሌግራም ቻነል ከም ትሪእዎ ዘለኹም ኢንፎርሜሽን ይሰደልኩም እየ ዝተፈላለዩ ኢንፎርሜሽን ማለት እዩ ንኣብነት ሎሚ ሓንቲ ዝሰደድኩሎም ኣብዚ ከሪእኩም እዩ ማለት እዩ ሎሚ ማለት እዩ ቅድሚ ምእታወይ ኣብዚ ስክሪን ከም ትሪእዎ ዘለኹም እቲ ዝነበረ ዜናታት ሰሊድ ኣለዎም ብተወሳኺ ከዓ ሎሚ ባይ ከም ዝገብር ናተይ ባያሽ ማለት እዩ ባይ ከም ዝኾነ ኣብዚ ከም ትሪእዎ ዘለኹም ፕላስ ኣብዚ እውን ከም ትሪእዎ ዘለኹም US 100 and S&P 500 ኣስተኻኺለ ሰደሎም and ሎሚ ትሬድ ጌርና ነርና we make 7,000 ማለት እዩ 7,000 I think ዝኸውን ሰሪሕና ኣለና ማለት እዩ but exactly ሎሚ ከመይ ገረ ትሬድ ከም ዝገበርኩም እንታይ ኣናላይዝ ከም ዝሰራሕኩም ዘካፍለኩም ከውኒ ብርግፅ ግን ኣብዚ ቴሌግራም ጆይን ተዘይገርኩም guys we have to okay we have to and like subscribe ክትገብሩ ኣለኩም ከም ዝነገርኩም ማለት እዩ 15,000 ሳብስክራይበር ኣብ ዩቲዩብ ተበፂሕና ወርሓዊ ካብ 50,000 ክሳብ 100,000 ዝኸውን ጊቭ ኣዌይ ክንህብ ኢና ብቻለንጅ መልክዕ ማለት እዩ ብናይ ፕሮፊርምስ ማለት እዩ so please guys and ያ ኣብዚ ቴሌግራም ከዓ ጆይን ግበሩ ማለት እዩ ቅድሚ ምእታዊ እውን ሰደሎም ነረ ብዛም ትሪእዎ ዘለኹም ዝነበረ ዜናታት ናትና ዜና ቅድሚ ምውፅኡ ዘርጊሓ ነረ ኢንፎርሜሽን ማለት እዩ so you have to join guys ከም ትሬደራት ማለት እዩ ኣነ ከዓ ከም ሜንቶር and ያ ከም ትሬደር ከዓ ማለት እዩ ኩሉ you need this channel ማለት እዩ okay so now ክንምለስ ኢና ማለት እዩ ኣብ ቻርት ናትና ኣሎ ሪቫይዝ ክንገብር ኢና ዝነበረና ትሬድ ማለት እዩ ኣብ ስክሪን ትሪእዎ ዘለኹም ናትና ፖይንት ኦፍ ኢንተረስት ኣብዚ ነይሩ ሶ ማርኬት እንታይ ገይሩ ካብ ናትና ፖይንት ኦፍ ኢንተረስት ማለት እዩ ኣብዛም ትሪእዎ ዘለኹም ካብ ናትና ፖይንት ኦፍ ኢንተረስት አልሞስት እዚ በዚ ክንገብሮ ንኽእል ኢና አልሞስት ተንኪፍልና ፖይንት ኦፍ ኢንተረስት ናትና ድሕሪኡ ኣብዚ ከም ትሪእዎ ዘለኹም እንታይ ገይሩ ማርኬት ኣፕ ገይሩ ማለት እዩ ድሕሪኡ ኣብዚ እናተፀበና ከለና ማርኬት ንታሕቲ ወሪዱ ፌር ቫሊ ካብ ረኪቡ ኣብዚ ማለት እዩ ኒውስ ነይሩ ዜና ነይሩ ማለት እዩ ብንእሽተይ ከይእተወኒ ኣብዛም ትሪእዎ ዘለኹም ናተይ መእተዊ ከይእተወኒ ከይዱ ኣሎ ማለት እዩ ሶኒ ትሬድ ኣይገበርኩን ስለዚ ናብ ናይ ሎሚ ክንምለስ ኢና መጀመርያ ሎሚ ኣብ ቻርት ሰደልኩም ነረ ኣብ ከምዚ ስክሪንሻት ገይረ ነዚ ቻርት ሰደልኩም ነረ ንምባል ማለት እዩ ኣብ ቴሌግራም ሰደልኩም ነረ እቲ ሃየር ታይም ፍሬም ማለት እዩ ሃየር ታይም ፍሬም ናትና ናይ ሎሚ ዝገበርናዮ መፅናዕቲ ኣኮርዲንግ ቱ ኣብ 4 hour እዩ ሕጂ ኣብ ሃየር ታይም ፍሬም ኣብ ቴሌግራም ኢንፎርሜሽን ክሰደልኩም ከለኹ እቲ ኢንፎርሜሽን ናትና ዝነበረ ስእሊ ከመይ ዝመስል ነይሩ ከምዚ እዩ ዝመስል ነይሩ like it was like this ከምዚ ነይሩ ማለት እዩ
ሶ ማርኬት እንታይ እዩ ዝገብር ዘሎ መጀመርያ ማርኬት ናይ መወዳእታ ግዜ ኣብ ናይ ዴይሊ ተሪኽሞ ኣብ ናይ ሓደ መዓልቲ ኣብዚ ጎኑ እዚ ናይ ሓደ መዓልቲ ቻርት ኣለና ጋይስ ኣብ ይብላ ኣለኹ ማለት እዩ ኣብዚ ሶሪ ኣብዚ ኣብዚ ኣኽቢበሉ ዘለኹ ማለት እዩ ኦኬ ሶ ኣብዚ ኣኽቢበሉ ዘለኹ ናይ ሓደ መዓልቲ ቻርት ኣለና እዚ ናይ ሓደ መዓልቲ ቻርት ናትና ኣብዚ ከም ትሪእዎ ዘለኹም ሊኩዊዲቲ ወሲድልና እዩ ሶኒ ማለት እዩ I think ድሕሪ ኒውስ ማርኬት ኦፐን ምስ ገበረ ድሕርቲ ናይ ኢራን ኣሜሪካን ዝነበረ ሃዋህው ማለት እዩ ሶ ድሕሪኡ ማርኬት ንላዕሊ እዩ ዝወፅእ ዘሎ ከም ትሪእዎ ዘለኹም ኣብዚ ኣብ 4 hour እቲ ናትና ማርኬት ስትራክቸር ማርኬት ናበይ ገፁ ይኸይድ ከም ዘሎ ማለት እዩ ንላዕሊ ገፁ እዩ ዝኸይድ ዘሎ ባት መጀመርያ ማርኬት ቅድሚ ንላዕሊ ምስባሩ ናብዚ ከባቢ ቅድሚ ምስባሩ ማለት እዩ ታክገብር ኣሎ ክወርድ ኣሎ ክወርድ ተኮይኑ ከዓ ሶሪ ክወርድ ተኮይኑ ከዓ ሊኩዊዲቲ መጀመርያ ክወስድ ኣሎ እንታይ ዝብለኩም ኣነ መጀመርያ ማርኬት ናብ ሊኩዊዲቲ እዩ ዝኸይድ ሊኩዊዲቲ ምስ ረኸባ ከዓ ናብ ኢንተርናል ሊኩዊዲቲ ይኸይድ ካብ ሶ ኣብ ላዕሊ ከም ትሪእዎ ዘለኹም መጀመርያ ኣብዚ ማለት እዩ ኢንተርናል ሊኩዊዲቲ ኣለና እንታይ ዓይነት ኢንተርናል ሊኩዊዲቲ የስ ንዓኻትኩም ኣይነግረኩም እዮም ቢካዝ ዩ ጋይስ ኣር ስማርት ሂር ኦርደር ብሎክ ኣለና ኦርደር ብሎክ ኢልና ንወስዶ ኢና ብርግፅ ግን ካልእ ስሙን ኣለዎ እዩ ኦኬ ባት ኖርማሊ ኦርደር ብሎክ እዩ ዝበሃል ኦርደር ብሎክ ኣለና ተንኪፉ ማርኬት ንውሽጢ ኦርደር ብሎክ ፌር ቫሊጋ ብሬከር ብሎክ ሚቲጌሽን ብሎክ ኢንቨርዥን ፌር ቫሊጋ ብላብላብላ ክትንክፍ ከሎ ማለት እዩ እሽት ምስ ተንከፈ ናበይ ዝኸይድ ካብ ውሽጣዊ ሊኩዊዲቲ ንናብ ደጋዊ ሊኩዊዲቲ ዝኸይድ ማለት እዩ ሶ ታትገብር ኣለካ ኣቐዲምካ ኣብዚ ዘለዎ ማርኬት ኣብዚ ተነይሩ ኦ ክኣትለኒ ኮንጋ ትብል you have to learn wait ማርኬት ክወርድ ኣለዎ ናበይ external liquidity ክወስደና what is external liquidity it can be sell side and buy side liquidity so sell side liquidity ኣለና ኣብዚ here ማርኬት ወሪዱ እንተሓቲ hello okay so ወሪዱ liquidity ሳብ ዝወስድ ክንፅበ ኢና ናበይ ክንከይድና ናብ 1 hour what is our 1 hour here ማርኬት እንተሓቲ ይወርድ ኣሎ ሶ ማርኬት ተሓቲ ምስ ወረደ ኣብዚ ከባቢ እዚ ምስ መፀ ተኣትሉ ኢኻ ኖ ኣይተኣትሉ ኢኻ ዋይ ማርኬት ስትራክቸር ሽፍት ክበካ ኣለዎ ማርኬት ስትራክቸር ሽፍት ክበካ ኣለዎ መጀመርያ ዋት ኢዝ ማርኬት ስትራክቸር ሽፍት ማርኬት ናቱ ትሬንድ ክቅይር ኣለዎ ናቱ ስትራክቸር ክቅይር ከሎ ማለት እዩ ሶ ኣብ ሎወር ታይም ፍሬም ክንወር ኢና ባት ቅድሚኡ ግን ማርኬት ናበይ እዩ ዝኸይድ ዘሎ ደን ኣብ 4 hour ክንከይድ ኢና ኣብ 4 hour እንታይ ይርኢ ኣለኹ okay guys here is fair value gap what is fair value gap fair value gap ኣብ መንጎ ሰለስተ ካንድል ዘሎ ጋፕ ማለት እዩ 1 hour ክኸይድ ኣብ 1 hour already play ገይሩ this is yeah but what is happening ክንምለስ ኢና ንኸሪአኩም ጥራይ ዝኣክል ማለት እዩ here ኣብዚኣ ነርና ደን ማርኬት እንታይ ገይሩ ንታሕቲ ወሪዱ ተሕሪኻ one click ክንገብር ኢና ሕጂ ኸ እንታይ ገይሩ almost ተንኪፉ what is happening here retail traders they don't know what they are doing by the way just they gonna buy here where they gonna buy here why that's what is this guys it is support area here what is support area guys here that gabriel bike gabriel why because support and resistance traders እንታይ ይሰርሖም ኣብ ታሕቲ ኣብ ከምዚ ማለት እዩ ባይ ገብሩ ኣብ ታሕቲ ምስ ወረደሎ ማርኬት ከዓ they are freak guys okay so ክፃረፍ ኢለ ይኮንኩን but they are freak ምክንያቱ logically market support and resistance ኣይኮነ ዘንቀሳቅሶ this what is that guys ማርኬት እንታይ ዘንቀሳቅሶ መን እዩ ዝነግረኒ ማርኬት ዝንቀሳቀስ እንታይ ክገብር ኢሉ እዩ ኢምባላንስ ንክመልእ ወይ ከዓ ሊኩዊዲቲ ንክረድ ይብል ኦኬ ኢምባላንስ ሊኩዊዲቲ ፕሪንት ማኒተን ኦኬ ሶ ደን ንታሕቲ ወረድ እዩ ሂር ክሊክ ጌርና ደን ሊኩዊዲቲ ገይርዎም ንመን ነዞም ኣብዚ ዝኣተው ያ ሶ ናበይ ማርኬት መፅኢልና ኣሎ it's here ኣበይ here it's here guys fair value gap ናትና ማለት እዩ ሶ ናበይ ክንከይድና
ናብ 15 minute ክንገይና ሕጂ here we are so 15 minute fair value gap ናትና ምጽኢልና ኣሎ and then we're going to wait again ንምንታይ ኢና ንጽበ we're going to wait guys wait guys ብዙሕ ግዜ wait ምግባር ትማሃሩ ኣለኩም why is that you're going to see it ሕጂ ኣብ ናይ ሓደ ሰዓት ተሪኹሞ ማርኬት ናትና እቲ ካንድል ናትና ወሪዱ ንናትና ፌር ቫልዩ ጋቡን ሰቢር ወይ ዘሎ but wait ክትሪእዎ ኢኹም ማለት magic click here down nothing happened so what is that it's here it's just respecting a 4 hours ዘለና ፌር ቫልዩ ጋብ ማለት እዩ and we're going to wait here but ኣብ ፌር ቫልዩ ጋብ ናትና መጽኢልና ኣሎ ካብ ሕጂ ንድሓር ንወስዶ ትሬድ ወላ ሉዝ እንድሕር ዳኣ ተኮይኑ it worth it መዓስ ኢኻ ትሬድ ትወስዶ worth ዘይገብር ማርኬት ኣብ ላዕሊ ከሎ ኣብዚ ትሬድ ጌርኩም ትኾንኩም here ማርኬት ስትራክቸር ሺፕ ፕራይስ ዝረኣኻ ተስፋ ጥራይ ሃሊካ ማርኬት ብጣዕሚ ወሪዱ ኢልካ ኣብዚ ናይ ሳፖርት ኤርያ ትሬድ ዘይጌርካ ኣቐዲምካ ቤት ከም ተኣቶ ትፈልጥ ኣለካ then wait then you're gonna see ክትሪእዎ ኢኹም it's gonna be bam I'm here ብዘይ ክዳን ማለት እዩ መእተዊ so click here click just give it time it's like this now 1 minute ክኸይደ then ብዝያዳ ስትራክቸር ናትና ክረኣየኩም like this ማርኬት እንታይ ገይሩ መጀመርያ look at this ንታሕቲ ይወርድ ነይሩ maybe at 5 minutes ولا تقول اليوم كنت صار لكم إليه ماركت من تحت وريده مجمريا نلعب الوسيو انت يعلو بلعلي is here fair value gap feel جيرنا بطريقة تايجو وريدو here نتايجو fail جيرو أي سبب من تحتي then what gonna happen هجون نسبينا why market structure shift guys market structure shift ማርኬት ማእዝኑ ክሳብ ዝቕይር ኣሎ ካልእኸ ኣብ ናይ ሓደ ሰዓት እውን ክትሪኢ ትኽእሉ ኢኹም ስትሮንግ ሊኩዊዲቲ ክገብረና ክእል እዩ ንምንታይ ኣብዚ ከባቢ እዚኣተኻ ቢኮዝ ኣብ ናይ 1 hour ተሪኢኹሞ እታ ሓዳስ ተኸፊታ ዘላ ሰዓት ነታ ሓንቲ መፅያ ሊኩዊዲቲ ገይራታ እዩ ኣብ 4 hour the same ኣብ 1 day the same it's fractal guys once ኣብ ርእስኹም ተጠቃኒዩ you're gonna make money entirely a generational money now clicking Gabrina abziuna yatohum we're gonna wait again you're gonna see it بتاعت خبرنا جنبير له here so market نتاع جبر الله مالتيو كليك يجبر نتاعت يورد نتاعت بكل سبر فيل جيرو الجون كتصبي نلعن وسيو and worriedو فير بالي جابنا تيتن كيف اللي what kind of mentor am I كي تقولون كتريلكم مالتي fair value gap is here guys market وريدو نتاعتي كليك جيرو مالتي نلعن وسيو what is that نلعن صبر اللاجين بيرو so what now صرت عم شو مين there is استحاب a puzzle here but clicking Gabriel June أتون then here once more مالتي pump market نلعلي strong inducement what is inducement market تنقت strong كنقاسا أسكول ده مالتي عبيتي تساتفتي institutions bank تات أتيو مالو مالتي click here I'm gonna wait why من يدخل تكون OTE يزيدك it's here أبي خاطر زلني تحتي 5% مزمس عليه ده المسي ماركت تحتي 5% ناتي مالتي and أتي stop loss ناتي جي غريان يرن take profit ناتي 1 to 3 غريان يرن which is here مالتي and what's gonna happen and 1 2 3 1 2 3 1 2 bam عسرت دقيقة طرح that's it once market أبلع على توصل لي break even جيران senior مالتي
so ክትሪእዎ ትኽእሉ ኢኹም some people gonna say ትሬድ ኣይገበርካዮም but ኣብዞ ትሪእዎ ትኽእሉ ኢኹም ምልክት ገይረልኩም ኣለኹ ኣብዞም ክትሪእዎ ትኽእሉ ኢኹም ምልክት ገይረልኩም ኣለኹ so ኣብ ቴሌግራም እውን ሰደልኩም ነይረ ማለት እዩ it's here ቅድሚ ምእታዊ እውን ናተይ point of interest ሰደልኩም ነይረ that was it so ሎሚ ብዛዕባ ገንዘብ ኣይክንዛረብ ኢና guys no more okay so yeah ካብዚ ናበይ ክንከይድ ኢና ናብ ናይ ዝሓለፈ ትማሊ ዝወሰድክዎ ትሬድ መዓዝ ትማሊ so ሐሙስ the same trade guys ኣብዚ ምልክት ኣለዎ ትሪእዎ ትኽእሉ ኢኹም ኣትየ እንወፅየ ትማሊ ብዛዕባ እዚ ኣብ ቴሌግራም ትምህርቲ ገዲፈልኩም ነይረ ንሱ እንታይ ዝብል ቅድሚ ምእታውካ ቴክ ፕሮፊት ናትካ ክትገድፍ ኣለካ ዝብል ከም ትሪእዎ ዘለኹም ልክዕ ኣብታ ናተይ ምስ ወፃእኩ ማርኬት ንድሕሪ ተመሊሱ ዝተብሎስ ናተይ ምሃረ ምን ኣነ ወፅየ why because market algorithm is እንቀሳቀሱ it's not support and resistance supply and demand no institutions market maker which is ነዚ ማርኬት ዝሰርሕዎ ማርኬት ካበይ ናበይ ክንቀሳቀስ ከም ዘለዎ ይፈልጡ እዮም ዋንስ ናቶም ዓሸራ እንድሕር ዳኣ ተረዲእኩም money is coming guys the economy is making wonderfully so yeah it's here again the same entry ናተይ ቪአይፒ ተምሃሩ ዳኣ ተኽዋያ እዚኣ ስእሊ እውን ሰደሎም ነይረ ቅድሚ ምእታዊ ብሓደ ኮይና ትሬድ ኬርና ኢና very beautiful just ኣብዚኣ ኣትየ and the original ናትና ምእተዊ ኣብዚኣ እያ ነይራ ድሓር ምስ ቪአይፒ ትሬድ ክንገብር ኮላ ግን it was like confirmation ተፀቢና ኢና ኣነ ብዚ ከባቢ እዚኣ ኣትየ and it was beautiful ሳልሳይ መዓልቲ ማለት እዩ ተናይ ተኸስር ኔና እንዲኻ ትብሉ ሰባት ማለት እዩ of course ይኸስር እየ but ኣብዚ ሓለፈ 10 መዓልቲ ላይፍ ትሬድ ገይረ ነይርና ዕለት 1 2 3 እንዳበልኩ 10 መዓልቲ ሰደልኩም ነይረ ካብ 10 መዓልቲ ክደይ መዓልቲ ኢና ከስርና 2 መዓልቲ ጥራይ here ሓንቲ መዓልቲ 3500 ከስርና ሓንቲ መዓልቲ I think break even ናውፅኢና መስለኒ and phase 1 phase 2 ሓሊፍና FTMO pay out crazy money ሓሊትና ኣለና yeah then one of our ናትና ናይ VIP ተምሃራይ ናትና ኣብዛም ትሪእዎ ዘለኹም 20,000 crazy money ሰሪሕ ማለት እዩ so እዚ መዓስ እዩ ኣብ ሶልስ ማለት እዩ ለ3 ማርች 2026 ከድኩም ክትሪእዎ ትኽእሉ ኢኹም ንምምሃር ዝኣክል እዚ ኢንትሪ ዘርእየኩም ዘለኹ ኣነ ኣተይ I don't care guys I don't care by the way just I'm trying to build brand ብጣዕሚ ዓብይ ገንዘብ ክንሰርሓሉ ንኽእል ባይታ ኣብ ምፍጣር እየ ንፍትን ዘለኹ so ንዓኻትኩም ግን ከድኩም ኣብቲ ዕለት እዚ ዕለት 5 እዩ ከድኩም ቸክ ግበርዎ ዕለት 5 ሰዓት 11 ኣትየ ማለት እዩ ሶሉስ ተመሳሳሊ ሶኒ ማርኬት ሓሊፍና ኢሎኩሜ ከይተውኒ ይኸይዱ ማለት እዩ ባታ ብዘሐጉስ ኣጋጣሚ ኣብ ሰሙን ዝኾነ ዝኸሰርናዮ ነገር የለን ማለት እዩ it was very successful ማለት እዩ we make big money I hope so ሓደ መዓልቲ ኣብ ከተሽሐን ናይዚ ዓመት መወዳእታ ማለት እዩ 2026 ክንደይ ኣቨሬጅ ገንዘብኩም ሰራሕኩም ሼር ገበርኩም so guys ንሎሚ ዘዳለዎ መደብ ነዚ ይመስል ነይሩ ማለት እዩ I'm trying boring ንኸይኮነኩም ንኸይጨንቐኩም just I'm doing my best guys trading but ዝኾነ ክንውስኾ ንኽእል ነገር እንተሃልዩ ሼር ግበርኒ give away ኣብ ቴሌግራም ናትና guys ከድኩም ሼር join ግበሩ guys ኣብ ቴሌግራም join ግበሩ it's big ማለት እዩ big give away ማለት እዩ we are making a big investment with different influencers so ዝኾነ give away ንኸይሓልፈኩም ከድኩም join ክትገብሩ ትኽእሉ ማለት እዩ ኣብ comment and ኣብ description link ናይ ቴሌግራም ክትፈልጡ thank you